ጥዕና ሃበልና እዚ ድምፂ ወያነ ትግራይ እዩ እዚ ድምፂ ወያነ ትግራይ እዩ ከትዎን ሰምዐዎን ጥራሕ ዘይኮነስ ዝዛረበሉ ህዝባዊ ሚድያ እዩ ዲደብሊው ኢንተርናሽናል ዲደብሊው ኢንተርናሽናል ክብርታት ህዝቢ ትግራይ ኣብ ምዕቃብ ክሰርሕ እዩ ሃሎ ድምፂ ወያነ ትግራይ ድምፂ ወያነ ትግራይ ምእንተ ብራኸ ትግራይ ክብል ህዝቢ ትግራይ ኣብ መዋእሉ ዘልዕሎም ሕቶታት ንምምላስ ብዕቱብ ክፀግህ እዩ ዙርያ መለሸ ፀገማት ህዝቢ ትግራይ ክስምዑ ድምፂ ክኸውን ዝምልከትዎን ዝሰምዐዎን ጥራሕ ዘይኮነስ ዝዛረብሉ ህዝባዊ ሚድያ እዩ ዲደብሊው ኢንተርናሽናል ዲደብሊው ኢንተርናሽናል ክብርታት ህዝቢ ትግራይ ንምዕቃብ ብዕቱ ክሰርሕ እዩ ዲደብሊው ኢንተርናሽናል ልሳን ህዝቢ ትግራይ ጉዕዞ 44 ዓመት ድምፂ ወያነ ትግራይ ጉዕዞ 44 ዓመታት ብዘይዛር ፅንዓት ድምፂ ወያነ ትግራይ ምንጪ ፁፁይ ሓበሬታ ድምፂ ወያነ ትግራይ እዚ ድምፂ ወያነ ትግራይ እዩ